ሰላሙ ዓለይኩም ወራህመቱላሂ ወበረካቱ። ሰላም ዝኸበርኩም ተኸታተልቲ ናይዚ ቻነል፣ ንሎሚ ሒዘዮ መጽየ ዘለኹ ብዛዕባ ኣብ ከባቢ ዓይንና ዝመጸና ምጽላም ከመይ ጌርና ነጥፍኦ ዝብል እዩ። ምጽላም ናይ ከባቢ ዓይኒ ካብ ድቃስ ምውሓድ፣ ካብ ምድራቕ ቆርበት፣ ካብ ድኻም፣ ካብ ጉድለት ቫይታሚናት ወይ እውን ካብ ውርሻ ዝመጽእ ኮይኑ፣ ንምክልኻሉ ዝጠቕመና ዝበለጸን ዝሓሰረን ከምኡ እውን ዝቐለለ ትሕዝቶ ክንሰርሕ ኢና። ዘድልየና ኸኣ ግሪን ቲ ወይ ከኣ ሻሂ ኣኽደር እዩ። እንተዘይብልና እውን ብኖርማል ሻሂ፣ ዝኾነ ዓይነት ሻሂ ቀጠፍ ክንጥቀም ንኽእል ኢና። ሕራይ መጀመርያ ሻሂ ክንጥሕኖ ኢና ኣብ ጠሓኒት፣ ፓውደር ስጋብ ዝኸውን ማለት እዩ። ከምዚኣ ክትመጸልና እያ። እዛ ፓውደር እዚኣ ንነዊሕ ግዜ ክጸንሕ ዝኽእል እዩ። ንኻልእ ትሕዝቶታት ኣብ ዝመጽእ ክንጥቀመሉ ኢና። ሕራይ ሓንቲ ማንካ ርግኦ ምስ ሰለስተ ማንካ ሻሂ፣ ካብዛ ፓውደር ናይ ሻሂ ማለት እዩ፣ ብሓንሳብ ኣጸቢቕና ሓዋዊስና ኣብ ጽሩይ ገጽ ክንለኽዮ ኢና። ማለት መጀመርያ ገጽና ንሕጸብ ኣለና፣ ጽሩይ ክኸውን ኣለዎ ማለት እዩ። ቀስ ጌርና ኣብ ከባቢ ዓይንና ማሳጅ እንዳገበርና ክንለኽዮ ኢና። እዚኣ ትሕዝቶ እዚኣ ንኹሉ ገጽና ንምጭምዳድ ከምኡ እውን ንምሕባጥ ዓይኒ ይኹን ንድኻም ዘለዎ ዓይኒ ትጠቕመና ኮይና፣ ኣዝያ ጠቓሚት፣ ወላ ካብ ክሳድና ኣትሒዝና እውን ንኹሉ ገጽና ክንጥቀመሉ ንኽእል ኢና። ሕራይ ለኺና ልዕሊ 20 ደቂቕ ነጽንሖ ወይ ስጋብ ዝነቅጽ ማለት እዩ። ሽዑ ንሓጽቦ፣ ብተኸታታሊ ኸኣ ክንጥቀመላ ይግብኣና። ከምኡ እውን ክሬም ክንሰርሕ ኢና። ንክሬም ዘድልየና እውን ሓንቲ ማንካ ቫዘሊን ወይ እውን ኮኮናት ኦይል ክንጥቀም ንኽእል ማለት እዩ። ኣነ ቫዘሊን ተጠቂመ ኣለኹ። ሓንቲ ማንካ ቫዘሊን ምስ ሰለስተ ንእሽተይ ማንካ ሻሂ፣ ካብዛ ፓውደር ናይ ድጠሓናያ ናይ ሻሂ ፓውደር ማለት እዩ፣ ጌርና ኣጸቢቕና ሓዋዊስና ከምዚኣ ክሬም ክትመጸልና እያ። ኣብ ጽሩይ ኮንተይነር ን2 ወርሒ ዝኣክል ክትጸንሕ ትኽእል እያ ማለት እዩ። ምሸት ምሸት በዛ ዝገለጽናያ ኣገባብ፣ ማለት መሳጅ እንዳገበርና ቀስ ጌርና ኣብ ከባቢ ዓይንና ክንጥቀመላ ኢና። ንግሆ ብሳሙና ጌርና ንሓጽቦ ማለት እዩ። ሕራይ እንተደሊና እውን ካልእ ዝቐለለ ኣማራጺ እውን ዝኾነ ቀጠፍ ዝሰተናዮ ማለት እዩ። ከም ሊፕቶን ዓይነት እንተኾይኑ ቁሩብትለይ ኣብ ፍሬዘር ጸኒሑ ስጋብ ድዝሕል ኣብ ዓይንና ኮፍ ኣቢልና ንቁሩብ ደቓይቕ፣ ካብ 5 ስጋብ 10 ደቂቕ ጸኒሕና እውን ከምኡ እንዳበለ ክጠቕመና ይኽእል እዩ። ነቲ ምጽላም ከምኡ እውን ንምሕባጥ ከህድኣልና እውን ይኽእል እዩ፣ ንዝደኸመ ዓይንና ማለት እዩ። ከምዚኣ እውን ክንጥቀም ንኽእል ኢና። ሕራይ ኣብ መወዳእታ ኣብ መዓልቲ ብዙሕ ማይ ምስታይ ከነዘውትር ኣለና። ንውሽጣዊ ጥዕናና ይኹን ንጥዕና ናይ ቆርበትና ኣዝዩ ጠቓሚ እዩ ማለት እዩ። ሕራይ ዝኸበርኩም ኣሕዋት፣ ብዘቕረብኩልኩም ዓጊብኩም ክትኮኑ ተስፋ ይገብር። ብኻልእ ቪድዮ ስጋብ ንራኸብ፣ ሰላም።